سلام فنو اير تي في اب مكتال تركبوا كبراتن كبرانن كم يتمسيو لهم ربع كل تحضر ساعه 9 مش استدلوا زينات وشطن وصان حيزنا لكم قرينا لنا نمكتتالكم بخبر زقدم لو ام تخليفه لما ارست زينه بريزيدنت إيساياس أفورقي نابي بريزيدنت برازيل لولا دا سيلفا نا يوهانا ملخت سريدو أما حداري زوبادو بوقع بحري وفري كتابة منشور كساد محتن معوات بوهدت كسرح عزخ خيرو أبو زوبا عن سبا زركبو حربنياتات السلقان استراح ولهم نايلقح عدل عابد قف كم زخونهم حبيرهم أبو نيجر بسنكيت سأتاوي زي مرققة على شمون تنميتي عبيت سمرتين نتفتاتن كقوارتا كم التقددة تقلتو تشاينان باكستانن قطباون دبلوماسياون زملنا نمدفع كم السرحة حبيرا أب كونغو توافيرو زلو عقاب سلام سراويت حبرات هاجرات أب مبرقاوي كفات هاجر كاب زلو معسكرات سحيبو نبزرزرو كنسجر بريزنت إيساياس أفورقي ناب بريزنت برازيل كوينو استمرته لولا دا سيلفا بحاد حرار نا يوهانا ملختي سديدو بريزنت إيساياس باسم حزبن منقسن إيرترا أب زسددو ملختي مبعث بريزنت لولا دا سيلفا نبوليستات محبراوي فتحن معرينتن زدرع سلازخونه نهزبي برازيل تسفا زهب مخانو قاليتو بريزنت إيساياس وسيخو معرينتن ربحاتاتن كلن لوالوان هاجراتن هزبتاتن زوحس حدش فتحاون أهقراوي سرعة أبن بدنفع برازيل أقداسي تراكب متتصاوتون تصنع أمناتو قاليتو بريزنت لولا دا سيلفا بسلاسات كمتي أبستخايد مرجعيو بسلاسان شعاتن بريزنت برازيل كوينو داقماي تماريزو بريزنت لولا دا سيلفا كاكتاشحن سلستان كساكتاشحن عسرتن بريزنت برازيل كوينو كم زقلقله يذكر بدرجة هاجر كابتن حدن كسابتن حمشان حدار الزكاير وفري كتابة منشرو كسر محتن أبي كل كتابات تباطيحوت عنا حربة سب نخوح حسمنتي كل انتقالات بورد كسرها أم حداري زبادو وقع بحري أزخ خيرو وكل أينا أحمداني محمد زدالو زينة وتسبسب أرسي ماسمرهم كتقربع أما حدر زوبادو باوقع بحري أمباسادر محمد سعيد مانتاي بدرجة هاجر كاب 20 حدن كساب 25 حدار زكايد وفر كتابة منشور كساد مهتن معوات وهدتنا كلن أكلات كعزز تصويعهم وتنتقبار توفري بدرجة زوبان مدلو بسلاسان حدن تقمتي أب كتما عسباب استخايد ركب أمباسادر محمد سعيد اتمدب أب كلو كبابيتات تباطيحو تعنا حبرة سبن خو حسمنتي جغرافياوي أقمامت أنت زرقحنا يتزوبا أب قمت بمتاو أب كلن تكالات زركب تسقاتات كوها هاد التحساسيبهم أمين سرتعنا حلافي هاجراو مدب كتابت أتتدرس يحدو قدما اتي أب كل عدمت شعتك 14 عمت نزلوا دك أنستيو زوها بكتابت بعد ما عنت نختكبر أب كلن عدتات قوسقاس كايد مخانون بتشعتك قانقاتات زتدالو ممهار صحفات تداليو كم زلون أبرهم حلافة أنفر مينستر عنا زوبا دوباوك إيه بحري آتو محمد أنوار بوغنو أبتو زوبا كلهم مشاركة أكالات زساتفون نتكبار استدالو وطن كم زلو تغيسو أب كل التميتين شدشن مختبين نوطاتات شمان تشحن كل التميتين دك أنستيون مختب مدلاواتي تصافف كم زلو قاليتهم حلاف مدبات كتابت آتو حمد إدريس دما أبتو زوبا أب كل عدم كتابت منشورو كساد مهاتسان كاب زلو أدك أنستيو إتن 25 ميتاوي تري أب أبيات تسمرتخم زركبا بمحبار أبز حلف عمد زتترين نابر حقة إرات بمنقصغاس زقبرنا مختاب أقباب نعوتنا يتوفي حقاز مخانو حبيرون كالي زوبا فلي زبلو زوبانا أب كالي زوبا تي زوها بلو بوتاتات 75 ميتاويت أبيت مهرتيو أب زوبانا زوهاب جن 75 مئتاويت أب أوتريتشيو مالتي 25 مئتاويتيو أب زوبانا أب تمرتات زقبر سلازي زي قرب دخام زلوو يقبرو مالتي سلازي حجي زقبر له أقباب أب تكالتعنا كو وهابيو أب تمرتات كو وهابيو تمراريسكا أوتريتشيم كو وهابي مالتيو سلازي اتي كله لوجستيك زبحال
بناشنال زمص اب زوبانا اتيلو حجي اب كل صفت اصاففنا لناتي سرحنا حجي ግን ኣብታ ተግባሬና ክንኸይድ ማለት እዩ ኣብ መወዳእታ ኩለን ዞባታት ንዘለውን ብልጫታትን ብድሆታትን ብምግምጋም ብውህደት ክሰርሓ ኣብ ዝኽእልን መዳያትን ቀረባትን ዘቴን ዝረኸቦ ናይ ልቃሕ ዕድል መነባብሮኦምን ቆጠባዊ ኩነታቶምን ንምምሕያሽ ኣብ ዘካይዶ ንጥፈታት ዓብይ ደገፍ ከም ዝኾኖም ኣብ ዞባ አንሰባ ዝርከቡ ሓበኛታት ስንኩላን ገሊጾም እዞም ብጉጅለን ብውልቅን ትካል ሕብስቲ ምዕዳል ነዳዲ ጣሓኒት ጽርበት ሓጺንን ዕንጨይትን ጀራዲን ድኳናትን ካልእን ብምኽፋት ህይወቶም ክመርሑ ዝጀመሩ ሓርበኛታት ኣብዚ ግዜ እዚ ልቃሖም ከፊሎም ትካላቶም ኣብ ምምዕባል ከም ዝርከቡ ሓቢሮም ምስጢር ዓወቶም ንጹር ዕላማን ዘይሐላል ጻዕረን ምዃኑ ብምጥቃስ ድማ ንዝግበረሎም ቀጻሊ ምትብባዕ ሞጊሶም ሓላፊ ሃገራዊ ማሕበር ሓርበኛታት ስንኩላን ኩናት ጨንፈር ዞባ አንሰባ አቶ ሽሞለ ወለገርግስ ንኤሪና ኣብ ዝሃቦ ሓበሬታ ምጥያስን ናይ ልቃሕ ዕድልን ብጠለብ ናይቶም ሓርበኛታት ከም ዝውሰን ማሕበር ድማ ንኩነታት ናይቲ ወፍርን ቦታን በደቂቕ ኣጽኒዑ ከም ዘበግሶምን ከም ዝከታተሎምን ኣብሪሆም ኣብዚ ሓለፈ 29 ዓመታት ን1590 ሓርበኛታት ስንኩላን ልዕሊ 30 ሚልዮን ናፋ ልቃሕ ከም ተዋህበ መብዛሕትኦም ከዓ ልቃሖም ከም ዝመለሱ እውን ሓቢሩ ንጉዳይ ደቂ ኣንስትዮ ሓርበኛታት ስንኩላን ብፍሉይ ዝከታተል ኣሃዱ ከም ዘሎ ዝገለጸ ኣቶ ሽሞለ ኣብ ርእሰቲ ንሓርበኛታት ስንኩላን ብሓፈሻ ዝግበር ናይ ምጥያስ መስርሕ ድርብ ሓላፍነት ምላይ ስድራ ኣብ ግምት ዘእቱ ፍሉይ ቆላሕታ ከም ዝግበረለን ኣረድዩ አቶ ሽሞለ ኣብ መወዳእታ ዘይተወደቡ ስንኩላን ኩናት ተጠቀምቲ ናይቲ ማሕበር ዝፈጥረሎም ዕድላት ንክኾኑ ክውደቡ ብምዝኽኻር ንተግባራውነቱ ተራ መምሕዳራትን ኣካላት መንግስትን ግንባርን ክዓዝዝ ተላብዩ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ጨንፈር ዞባ አንሰባ 339 ደቂ ኣንስትዮ ዝርከብዎም 2218 ኣባላት ኣለውዎ ተማሃሮ ሰራሕተኛታትን ኮሌጃት ምህንድስናን ቴክኖሎጂን ስነፍልጠትን ብዝወደቡ ወፈራ ኣብ ንዑ ዞባ ገላነፍሒ ናይ ስድራ ስዋኣትን ኣብ ምክልኻል ሃገር ዘለውን ገርሁ ዓጺዶም ወኪል ኤና ናዝሬት በይን መልክዕ ጸብጻብ ዘደለውቶ ትሕሶ ሌላ ተኽለ ማርያም ከተቕርበያ ተማሃሮን ሰራሕተኛታትን ኮሌጅ ምህንድስናን ቴክኖሎጂን ከምኡውን ኮሌጅ ስነፍልጠት ሎሚ 2 ሕዳር ኣብ ንዞባ ገላነፍሒ ምምሕዳራት ከባቢ ሕምብርትን እምባርዳእን ብዝወደቦ ወፈራ ግርሁ 200 ስድራ ስዋኣትን ኣብ ምክልኻል ሃገር ዘለውን ዓጺዶም ዲን ኮሌጅ ስነፍልጠት ፕሮፌሰር ገብራ ያስገዶም ንኤሪና ብዝሃቦ ሓበሬታ እቲ ወፈራ ንናይ ምትሕግጋዝ ባህሊ ህዝቢ ኤርትራ ዝኹልዕን ክብርታት ህዝቢ ኤርትራ ብወለዶታት ይስዓብ ምህላው ዘመልክትን ምዃኑ ጠቂሱ እዚ ሰናይ ተበግሶ ኣብ ዝተፈላለየ መዳያት ብዝለዓለ ቅጽል ተላቢዮም ኣብ ከባቢና ዘለው ዓድታት ስድራ ስዋኣት ኣለውና ጽጉማት ስድራ ቤታት ኣለውና ኣባላት ጀጋኑ ሓይልታት ምክልኻር ኣለውና ንኦም ክንሕግዝ ተባሂሉ ኢንፋክት ነገር ብኮሌጅ ኣባላት የተበጋጊሱ ተወፋይነት ኣብ ላዕሊ ዘሎ ትሪኦም ዘለኹም በወኔም ሰርሑ ዘለው ኣብ ኩሉ ሴክተር ክንሳተፍ ኣለና ዝብል ርእይቶ ስለ ዘለና ኣብ ትምህርቲ ጽቡቕ ኣለና ኣብ ዝሕጂ ሕርሻ ጀሚርና ኣለና ኣብ ካልእ ዓይነት ርክባቱን ክንገብርና እንደል ዘለና ዳይሬክተር ምምሕዳርን ፋይናንስን ኮሌጅ ምህንድስናን ቴክኖሎጂን አቶ ሀብተ ኣብጽገ ድማ እቲ ኣሳት 2000 ዓቕሚ ሰብ ዝተሳተፎ ወፈራ ዓጺድ ብምውሃድ ናይተን ኮሌጃት ዝተወደበ ምዃኑ ብምጥቃስ ሓገዝ ዝተገብረለን ስድራ ቤታት ብምምሕዳራት ከባቢ ዝተለለያ ምዃነን ሓቢሩ ንእሽተይ ኣበርክቶ ኢልና ንሓስቦ ስለዚ እቲ ሳቶም መቆስሉ ንሕና ከማን ሕልናና ደስ ብለና ካብ ዝብል መንፈስ እዩ ኤርትራዊ ዝሳተፎ ዘሎ ከምዚ ተመሳሳሊ ንቆጻሊ እውን ነቲ ስራሕ ምዕማም ጥራይ ዘይኮነ ነቲ ኣብቲ ሃገራዊ ኤርትራዊ ዝፈጥሮ ናይ ሓድነትን ናይ ሓይልን ናይ ስኒትን የራጉዶ ኣማሕደርቲ ናይተን ምምሕዳራት ከባቢ ብወገኖም ንወፋሮ ስለቲ ዝገበርዎ ሓገዝ ብምምስጋን እዚ ቅዱስ ተግባር በብከባቢኡ ክሳዓብ ዘለዎም እምነት ገሊጾም እዞም ተምሃሮ እዚኦም ከም ዝገይሮም ነዞም ድወፈሩ ከም ዝገይሮም ክብሎም ከለው ብጣዕሚ ሶም በበረኻ እዚኦም ብገዛ ኮይኖም እኻልና ዕጸድ ደሎ ዕድለኛታት ኢና ኮሌጅ ዝንዓና ኣብዛ ጥቃና ኮይኖም ከምዚ ምግባሮም ብድልዮቶም ብቮለንተርናቶም ተበግሶኦም ከም ዝገይሮም ሕጋዞም ብጣዕሚ ሕጉሳት ኢና ንሕና ንቐጻሊ ከምዚ ኢታት ክልመድ ከምዚ ኢታት ጌርካ ነቲ ጽጉም ደለ ሓውኻ ተወዲብካ ከምዚ ጌርካ ንኽትሰርሕ የድ ምሕፀን ኣነ
ተሳተፍቲ ኣብ ዝሃብዎ ርእይቶ እቲ ወፈራ ዓቕሞም ዘፍቅሮ ኣበርክቶ ክገብሩ ዝወጠንዎ ምዃኑ ጠቒሶም ኣብ መጻውን ካብኦም ዝሕተት ከማልኡ ድልዋት ምዃኖም ኣረጋጊጾም ኣብዛ ሰዓት እዚኣ ንዓጽድ እንዲና ዘለና እዚ ኸኣኒ ነዞም ዓዲ ሕምብርቲ ማለት እዩ ምትሕጋዝ ተባሂሉ ዝተገብረ እዩ ማለት እዩ ኩሉ ተምሃራዩ ኣብዚ ዝሕግዝ ዘሎ ብምሉእ ብካምፓስ ደረጃ እዩ መጽኢ ዘሎ ብምሉእ ማለት እዩ ናይ ሕልና ስራሕ ኩላትና ምሻሎ ኢቭን ዝሕግዘካ ነገር ሕማን ኩሉ ሰብ ሓንሳእ ብሓባር ኩሉ ሰብ ብሓጎስ ይመጽኢ ዘሎ እዚ ባህል እዚ ከኣኒ ኣብ ቀደም ዘጻንሐ ዝኾነ እዚ ናይ ምትሕጋዝ ከዓ ዝያዳ ክሰርጽን እዚ ገይሮም ዘሎ ተበገሶ ከዓ ዝንኣድዩ ስለዚ ኣብ ከባቢና ዘለው ከባቢታት ከንሓግዝ ከኣኒ ምርጫት ጥራሕ ዘይኮነ ኣብ ግዴታና እዩ ማለት ኣብ ሓጋዝ ምውሃድ ቤት ጽሕፈት ሕግን ስርዓትን ከተማ ሓጋዝን መደበር ፖሊስ ትንእዞባን ንትካላት ወሃብቲ ኣገልግሎት ኣብ ሕጋዊ ኣሰራርሓን ስነ ምግባርን ዘተኮረ ኣሰምሮ ብ28 ጥቅምቲ ተዋሂቡ ኣብቲ ምስ ወነንቲ ትካላት ዝተኻየደ ርክብ ኣገዳስነት ጥዑይ ዝምድና ኣብ መንጎ 10 ሰራሕተኛታትን ሕጋዊ ኣሰራርሓ ተራን ኣበርክቶን ከማዊ ፖሊስ ሳዕቤናት ኣልኮላዊ መስተ ኣብ ትሕቲ ዕድመ ጥሬት ትካላት ምቁፅጻር ገበናትን በደላትን ከምኡውን ሳዕቤናት ናይ ተጠቃምነት ዕለቱ ዝሓለፈ ሓለቕቲ ነገራት ብሰፊሑ በሪሁ ኣዛዚ መደበር ፖሊስ ንኡዘባ ሓጋዝ ሰርጌንተ መሐመድ ኑር መሐመድ ዓሊ ኣብ ዝሃቦ መግለጺ ወነንቲ ትካላት ኣብ ምክልኻል ገበናት ብዝሓየለ ክነጥፉን ሓላፍነታውያን ብምዃን ጸጥታ ከባቢኦም ከውሕሱን ኣዘኻኺሩ ሓላፊ ሕግን ስርዓትን ኣቶ ዜናዊ ስቲፋኖስ ድማ ነትካላት ወሃብቲ ኣገልግሎት ብዛዕባ ዝምልከት ሓድሽ መምርሒ ድሕሪ ምግላጽ ወነንቲ ትካላት ኣብ ጽሬትን ጽፈትን ኣተኩሮ ክገብሩን ሕጋዊ ኣገባብ ስራሕ ክኽተሉን ብምልባው ውህደት ህዝቢ ቤት ጽሕፈት ሕግን ስርዓትን ወነንቲ ትካላትን ክዓዝዝ ጸዊዑ ተሳተፍቲ ብግድኦም ጽሬት ትካላትን ኣከባብን ንኽወሓስ ንሓገዝ ተመደበት ናይ ጉሓፍ መኪና እትሰርሓሉ ኩነታት ክፍጠር ገመናት ንምክልኻል ተበላሽዩ ዘሎ ናይ ጎደና መብራህቲ ክጽገን ዝብልን ካልእ ርእይቶታት ለበዋታትን ብምቕራብ ካብኦም ዝሕተት ከማልኡ ድልውነቶም ኣረጋጊጾም ዝስዕባ ጉዳይ ዜና ምክታል ክትቅጽሉ ድማ ደጊምና ብኸብርና ኣድም ናብ ዜና ወጻኢ ክንሰግር ኣብ ኒጀር ብሰንኪ ዘሎ ጸጥታዊ ዘይምርግጋእ ላዕሊ 800 ኣባይተ ትምህርቲ ንጥፈታትን ከቋርጻ ከም እተገደዳ ጸብጻባት ሓቢሮም ብሰንኪቲ ክስተት ላዕሊ 55,000 ተማሃሮ ካብ ማዕዲ ትምህርቲ ርሒቆም ከም ዘለው ዝተቐስቶም ጸብጻባት ጸጥታዊ ወፍሪ ናይቲ ሃገር እናኸረረ ይመጽእ ብምህላው እቶም ተማሃሮ ኣብ ቀረባ ግዜ ናብ ትምህርቲ ክምለሱ ዘሎ ተኽእሎ ጸቢብ ምዃኑ የረዱ ኣብ ኒጀር ጥራይ ዘይኮነ ኣብ ካልኦት ሃገራት ዞባ ምዕራብ ኣፍሪቃ እውን ተመሳሳሊ ተርእዮታት ተኸሲቱ ከም ዘሎ ይጥቀስ ኣብቱ ዞባ ተፈጢሩ ዘሎ ጸጥታዊ ወጥሪ ብፍላይ ኣብ ጽላት ትምህርቲ ከቢድ ቅልውላው የስዕብ ከም ዘሎ ናይ ቀረባ ተዓዘብቲ ይሕብሩ ኣብቱ ዞባ ኣብ ልዕሊ ተማሃሮ ዝካየድ ጨውያን መጥቃዕታትን በብእዋኑ እናዛይደ ይመጽእ ከም ዘሎ ዝግለጽ ቻይናን ፓኪስታንን ቁጠባውን ዲፕሎማሲያውን ዝምድናን ንምድፋዕ ኣበርቲዐን ከም ዝሰርሓ ሓቢረን እዚ ዝተገልጸ ፕሬዚደንት ቻይና ሺ ጂንፒንግን ቀዳማይ ሚኒስትር ፓኪስታን ሻህባዝ ሸሪፍን ትማሊ ሓደ ሕዳር ኣብ ከተማ ቤጂንግ ኣብ ዘካየድዎ ርክብ እዩ ኣብቲ ርክብ ቻይና ኣብ ፓኪስታን ዘበገሰቶ ገዚፍ ቁጠባዊ ወፍሪ ንምዕዋት ብዕቱብ ከም እትሰርሕ ክትገልጽ እንከላ ፓኪስታን ድማ ንተበግሶ ሓደ ቅናትን መገድን ዘለዋ ድልውነት ኣነጺራ ኣብ ዴሞክራሲያዊት ሪፐብሊክ ኮንጎ ተዋፊሩ ዘሎ ዓቃብ ሰላም ሰራዊት ውድብ ሕብራት ሃገራት ኣብ ምብራቃዊ ክፋል ሃገር ካብ ዘሎ ማዓስከራት ከም ዝሰሓበ ኣፍሊጡ እቲ ኣህጉራዊ ሓይሊ ንስጉምቲ ዝወሰደ አንጻር ሰራዊት ዴሞክራሲያዊት ሪፐብሊክ ኮንጎ ዕጥቃዊ ቃልሲ ዘካይድ ዘሎ M23 ዝተባሃለ ጉጅለ ኣብቲ ከባቢ ብርክት ዝበለ ዓደታት ከም ዝተቆጻጸረ ኣብ ዝግለጸሉ ዘሎ እዋን እዩ በዚ ድማ እዚ ናይ መስሓብ ስጉምቲ ንወታደራዊ ገስጋስ ተቃዋሚ ጉጅለ ምቹ እባይታ ዝጣጥሕ ምዃኑ ናይ ቀረባ ተዓዘብቲ ይጠቕሱ እቲ ዕጡቕ ጉጅለ ብፍላይ ካብ መፋረቕ ዝሓለፈ ወርሒ ጥቅምቲ ብዘካይዶ ዘሎ መጥቃዕትታት ኣብ ሰሜናውን ምብራቃውን ኮንጎ ሰፊሕ ከባቢታት ከም ዝተቆጻጸረ እዩ ዝግለጽ ዘሎ
أنصار شبران مقلاس بزبل مخنيات أب الديمقراطية ريبابليك كونغو توافيرو زلو عقاب سلام سراويت حبات هاجرات زاجيت على مؤوزنة تقاس أبركتو كم زي جبريو زوقاس إذا حدش وتدراوي معوالات أب مونغو ديمقراطية ريبابليك كونغون رواندان نستفتر متفنان مليسو كم زخررو نايك أربعة عزبتي يتعصوم رواندا نتوم عطوقات كل مرياوي دقف كم اتسقبرو لميا ديمقراطية ريبابليك كونغو كتكاسست أني حازلا يخون انبر منقص رواندا نتيكا بديمقراطية ريبابليك كونغو زمت أزولو كستات ألطاوي ملاش يبولولو ደቡብ ኮሪያና አሜሪካን አብ ወሰናስር ሙያው ግዛታ ዝገብረኦ ዘለዋ ገዚፍ ሓበራዊ ወታደራዊ ልምምድ ነፈርቲ ኩናት ምስ ዘይቋረጻ ተሪር መልሰ ግብሪ ከም እትህበሉ ከተጠንቀቕ ጸንሐት ሰሜን ኮርያ ትማሊ ሓደ ሕዳር ናይ ባለስቲካዊ ሚሳይል ከኸውን ከም ዝኽእል ዝተጠርጠረ ክልተ ፈተነታት ከም ዘካየደት ተገሊጹ ሓደ ካብቲ ፈተነ ካብ ወሰናስር ሙያዊ ግዛት ደቡብ ኮርያ 13 ኪሎሜትር ርሒቁ ኣብ ዝርከብ ንኽልቴን ሃገራት ዘዳውብ ሙያዊ ግዛት ብምዕላቡ ነተኣፋፍነት ተፈጢሩ ዘሎ ውጡር ኩነታት ዘነጸር ምዃንዮም ምስቲ ዞባ ቅርበት ዘለዎም ተንተንቲ ሓቢሮም ሰሜን ኮርያ ነዚ ሓድሽ ፈተነ ከም ዘካየደት ዝግለጽ ዘሎ ደቡብ ኮርያና አሜሪካ ኒክሌሳዊ አጽዋር ናይ ምስካም አቅም ዘለወን ለአድ 240 ነፈርቲ ኩናት ዝተፈኦ ሓበራዊ ልምምድ ኣብ ዘካይዳሉ ዘለዋ እዋንዩ ክልቲአን ሃገራት ብዘይካዚ ኣብ ዝሓለፈ ሰሙን ዝተዛዘመ መጠነ ሰፊሕ ሓበራዊ ልምምድ ሓይልታት መድረን ባሕረን ከም ዘካይዳ ዝዝክሩ ጸብጻባት ነቲ ልምምድ ካብ ምድላዋት ንወራር ፈልዩ ከም ዘርእዮ ተደጋጋሚ ክገልጽ ጸንሐ መንግስት ሰሜን ኮርያ ብትሪ ከም ዝኾነኖን ፈተና ናይ ሓጺር ርሕቀት ባለስቲካዊ ሚሳይል ከም ዘካየደን ይዝከር አሜሪካን ደቡብ ኮርያን ኣብቲ ተኣፋፊ ዞባ ዘካይድኦ ዘለዋ ልምምድ በቲ ሓደ ሰሜን ኮርያ ተካይዶ ዘላ ፈተና ኣዕናዊ ኣጽዋር ድማ በቲ ካልእ ነጸጥታ ርሑቕ ምብራቕ ኤስያ ብኣሉታ ጸልዮም ካብ ዝርከቡ ቀንዲ ጉዳያት ምዃንዮም ተንተንቲ ዝሕብሩ እዚ ከምዚ ኢሉ እንከሎ ደቡብ ኮርያ ሓድሽ ፈተነ ሚሳይል ከም ዘካየደት ይግለጽ ምህላው ሓውስ ደሴት ኮርያ ደበና ኩናት አንጸላሊዎ ከም ዘሎ ናይ ቀረባ ተዓዘብቲ ይጠቕሱ መራሕቲ ቬኔዙዌላን ኮሎምቢያን ዲፕሎማሲያውን ንግዳውን ዝምድና ሃገራቶም ንምድልዳል ብሓባር ክሰርሑ ተሰማሚዖም ፕሬዝደንት ኮሎምቢያ ጉስታፍ ፔትሮን ፕሬዝደንት ቬኔዙዌላ ኒኮላስ ማዱሮን ኣብ ዝስምምዕ ዝበጽሑ ትማሊ ሓደ ሕዳር ኣብ ከተማ ካራካስ ኣብ ዘካየድዎ ቀጥታዊ ርክብ እዩ ክልቲኦም መራሕቲ ኣብ ርክቦም ንጉዳይ ንግዳዊ ልውውጥ ክልቲአን ሃገራት ዕቃበ ኣከባቢ ምክልኻል ብርሰት ጫካታት ኣማዞንን ተጠቃምነት ባህርያዊ ጸጋታትን ኣመልኪቶም ከም እተዘራረቡ ተሓቢሩ ብዘይካዚ ክልቲኦም መራሕቲ ቬኔዙዌላ ናብቲ ንኮሎምቢያ ፔሩ ኤኳዶርን ቦሊቪያን ዝሓቁፍ ንግዳዊ ቀጽሪ ሃገራት አንደስ ክትመለስ ኣብ ዝኽእል ነጥብታት ኣተኪሮም ከም እተዛተዩ ተገሊጹ ቬኔዙዌላ ንዕጡቃት ተቃወምቲ ሃገሩ ከም እትዕቁብ መንግስቲ ኮሎምቢያ ክኻስስን ከሎ ኮሎምቢያ ንተቃወምቲ ፖለቲካውያን ሓይልታትን ዕልዋ መንግስቲ ክፍጽሙ ዝውጥኑ ዕሱባትን ከም እትዕቁብ እዩ መንግስቲ ቬኔዙዌላ ክኻስስ ጸኒሑ ብዘይካዚ ኮሎምቢያ ጸቅዒ ሃገራት ምዕራብ ብምውሳድ ኣብ ልዕሊ ቬኔዙዌላ ዝወሰነቶ እገዳታት ንቁጠባት ሃገር ብኸቢድ ብኣሉታ ከም ዝጸልወዩ ዝሕበር ምምሕያሽ ዝምድና ዘንክልተ ሃገራት ደቡብ ኣሜሪካ ንፍሽለት ናይቲ ኣሜሪካ ኣብቲ ሃገር ምግምማዕን ምትፍናንን ብምፍጣር ክትገብሮ ጸንሐት ውዲታት ዝምስክር ምዃንዮም ተንተንቲ ህሉ ኩነታት ዝገልጹ ቁጠባዊ ዝቕባበ ዞባ ዩሮ ኣብ ዝሓለፈ ወርሒ ጥቅምቲ ናብ ልዕሊ 10 ሚእታዊት ከም ዝዓረገ ተቓሊሑ እቲ ናህር ዋጋ ጸዓት ዝጠንቁ ቁጠባዊ ዝቕባበ ኣብ ዝሓለፈ ወርሒ መስከረም 9.9 ሚእታዊት ዝነበረ ኣብ ወርሒ ጥቅምቲ ናብ 10.7 ሚእታዊት ክብ ከም ዝበለ ተቓሊሑ ኣብዚ ሳልሳይ ረብዒ ዓመት ኣብቲ ዞባ ምስ ዝረአ ዘሎ ትሑት ቁጠባዊ ዕቤት እቲ ተኸሲቱ ዘሎ ልዑል መጠን ዝቕባበ ክውስኽ ከም ዝኽእል እዩ ቤት ጽሕፈት ስታቲስቲካዊ ጸብጻብ ኤውሮጳዊ ሕብረት ኣንቢቱ ዘሎ ዋጋ ነዳዲ ኣብ ዝሓለፈ ወርሒ ሚያዝያ ምስ ተመሳሳሊ እዋን ናይ ዝሓለፈ ዓመት ክነጻጸር እንከሎ ናብ 40.7 ሚእታዊት ክብ ክብል እንከሎ ኣብ ምግቢ ኣልኮላዊ መስተን ትንባኾን ድማ
ናይ 13.1 ሚእታዊት ወሰኽ ከም እተመዝገበ እቲ ቤት ጽሕፈት ኣብ ጸብጻቡ ኣስፊሩሎ ኣብ ሃገራት ባልቲክ እቲ ዝለዓለ መጠን ቁጠባዊ ዝቕባበ ከም እተመዝገበ ዝሕብሩ ጸብጻባት ኣብ ሊትዌንያ ኤስቶንያን ላትቪያን እቲ ኣሃዝ ናብ ልዕሊ 20 ሚእታዊት ከም ዝደየበ የረድኡ ኣብተን ብቁጠባ ብቀዳምነት ዝጥቀሳ ኣባል ሃገራት ውን እቲ ቁጠባዊ ዝቕባበ ከም ዝዘይደ ዝገልጹ ጸብጻባት ናይ ጀርመን 11.6 ናይ ፈረንሳ 7.1 ናይ ኢጣልያ 12.8 ናይ ሆላንድ ድማ 16.8 ሚእታዊት መንባሩ ይሕብሩ ኣብ ዞባ ዩሮ ዝሓለፈ 7 ኣዋርሕ ዋጋ ጸዓትን መግብን ብዕጽፈታት ብምዝያዱ ከቢድ ህዝባዊ ቁጥዕ ብምልዓዓል መንግስታት ቅልጡፍ ስጉምቲ ክወስዱ ዝጽዋዕ ሰላማዊ ሰልፍታት ክካየድ ምጽንሕ እዮም እቶም ጸብጻባት ዘረዱ ዜናታት ቅድሚ ምዝዛምና ኣርስታቱ ክነዛኸረኩም President Isaias Afwerki ናብ President Brazil Lula da Silva ናይ ዮሃና መልእኽቲ ሰዲዱ ኣማሕዳሪ ዞባ ደቡባዊ ቀይሕ ባሕሪ ወፍሪ ክታበት መሽሮ ክሳድ ማህፀን ንምዕዋት ብውህደት ክስራሕ ኣዘኻኺሩ ኣብ ዞባ ዓንሰባ ዝርከቡ ሓርበኛታት ስንኩላን ዝተራሕዋሎም ናይ ልቓሕ ዕድል ዓብዪ ደገፍ ከም ዝኾኖም ሓቢሮም ኣብ ኒጀር ብሰንኪት ፀጥታዊ ዘይምርግጋእ ልዕሊ 800 ቤተ ትምህርቲ ንጥፈታትን ከቋርፃ ከም ዝተገደዳ ተገሊጹ ቻይናን ፓኪስታንን ቁጠባዊ ዲፕሎማሲያውን ዝምድናን ንምድንፋዕ ከም ዝሰርሓ ሓቢረን ኣብ ኮንጎ ተዋፊሩ ዘሎ ዓቃብ ሰላም ሰራዊት ሕብራት ሃገራት ኣብ ምዕራባዊ ክፋል ሃገር ካብ ዘሎ ማዕስከራት ስሒቡ ሓብሻዊ ዜና ዲዛዘን ምስተርፍ መደባት ኤርቲቪ ንሓድገኩም ብወገና ምሸት